ሰላም ሰላም፣ ከመይ ቀኒኹም ተኸታተልቲ መደብ ሰናይ ኣፕ? ኣነ መስገን ብጣዕሚ ጽቡቕ ኣለኹ፣ ንስኻትኩም ድማ ሰላም ከም ትህሉ በዓል ሙሉእ ተስፋ እየ። ሎማዓንቲ ሒዘልኩም ዝመጻኹም ኣዝዩ ጠቓሚ ዝኾነ ኣፕሊኬሽን እዩ። ከመይ ጌርና ዝተደጋገመ ስእልታት ኦር ቪድዮታት ፋይላት ከመይ ጌርና ንድምስሶ ዝብል እዩ። ስለዚ ሓደሽቲ ዘለኹም ናይ ሰናይ ኣፕ ተኸታተልቲ ኣብ ዩቲዩብ ቻናል ብምእታይ ኣብዛ ትሪእዋ ዘለኹም ሰናይ ኣፕ ትብል ዘላ ዘን ኣብዚ ሳብስክራይብ ኦልሬዲ ሳብስክራይብ ስለ ዘሎ እዚ ምልክት ዝቐይሕ ተሃልዩ ሳብስክራይብ የተገበረ ማለት እዩ። ስለዚ ኣብዛ ቀያሕ ምልክት ሳብስክራይብ ብምግባር ኣነ ኣፕሎድ ብዝገበርክዎም ቪድዮታት ናባኻትኩም ንክመፁ እዩ። እዞም ትሪእዎም ዘለኹም ቪድዮታት ናይና ቪድዮታት እዮም። ስለዚ ሳብስክራይብ ንገብር ማለት እዩ። ኦኬ፣ ተኸታተልቲ ናይ ሰናይ ኣፕ፣ ሎማዓንቲ ሒዘልኩም ዝመጻኹ ዳፕሊኬት ፋይልስ ፊክሰር እዩ። ከመይ ገይሩ ዝተደጋገመ ኮንታክት፣ ዝተደጋገመ ቪድዮታት፣ ዝተደጋገመ ስእልታት ከመይ ጌርና ንድልተሉ እዩ። ኦኬ፣ ስለዚ እዛ ኣፕሊኬሽን ካብ ምንታይ ኢና ንወርዳ? ካብ ፕሌይ ስቶር ኢና። ፕሌይ ስቶር ንኣቲ ዳፕሊኬት ፋይል ፊክሰር ኢልና ንጽሕፍ፣ ዘን መጀመርያ ትመጸልኩም ማለት እዩ። ኦኬ፣ ኦልሬዲ ናይ ተጻዒና ስለ ዘላ ኦፕን እየ ዝላ ማለት እዩ። ኦኬ፣ ኦፕን ኢለ ኣለኹ። ዘን ሌትስ ጎ፣ ጎ ኢት፣ ሌትስ ስታርት። ዘን ጎ ኢት። ኦኬ፣ ለምሳሌ ኣብዚ ናብ መጀመርያ ዘሎ ስካን ኦዲዮ ዝብል ኣሎ፣ ስካን ቪዲዮ፣ ስካን ፒክቸርስ፣ ስካን ዶኩመንትስ፣ ፉል ዳፕሊኬት ስካን፣ ስካን ዳፕሊኬት ኮንታክትስ። ስለዚ በብሕድሕድ ለምሳሌ ኣውዲዮ፣ ዝተደጋገሙ ኦዲዮ እንድሕር ደኣ ሃልዮምና ኦዲዮ መጀመርያ ሰሌክት ንገብር፣ ቪዲዮ ተደሊና ድማ ቪዲዮ። ኣነ ደልየ ዘለኹ ለምሳሌ ኩሉ ብሓደ ግዜ ዘለኒ ኦዲዮ ዝተደጋገመ፣ ቪዲዮ ዝተደጋገመ፣ ፒክቸር ዝተደጋገመ፣ ዶኩመንት፣ ኮንታክት ምናምን ኩሎም እንድሕር ደኣ ተደልየ እዛ ሰሌክት ኮይና ዘላ ሪኢኹማ እዚኣ ክሊክ ራይት ይገብራ እሞ ዘን ስካን ናው ትብል ኣላ፣ ስካን ናው ይገብራ ማለት እዩ። ዘን ኣብዚ ፍቓድ ንሆ ኣለዉ። ሕዚ ረእይዎ ስካን ይገብርለ ማለት እዩ። Please wait while scanning files ኢለ ንእሽተይ ተዓገሱኒ ኢለና ኣሎ፣ ንጸበዮ። ይቅርታ፣ ሞባይለይ ብዙሕ ፋይል ስለ ዘለዋ እዩ እልሽለ። ኦኬ፣ ትሪእዎ ዘለኹም ዝተደጋገሙ ፋይላት ኣውፂለይ ኣሎ፣ ኦል ኢሉ ኣውፂለይ። ኣብዚ ኣሎ ትሪእዎ ዘለኹም እስካብ 1.4 GB ሳይዝ ወይ ከዓ 200፣ ትሪእዋ ዘለኹም 297 ፋይልስ ኣብዚ ታሕቲ ምልክት ድሊት ናው ዝብል ዘሎ ማለት እዩ። ዘን እዞም ፋይል ኣግኒዎም ዘሎ እስካብ 1.4 GB እዮም ተደጋገሙ ማለት እዩ። ስለዚ ኣብዚ ባክኣፕ ናው ኢለና ኣለ፣ እንድሕር ደኣ ዘድልዩና ተኾይኖም ባክኣፕ ንሕዞም ማለት እዩ። ስለዚ ዝተደገሙ እንድሕር ኮይኖም ምንም ኣየድልዩኒ፣ ድሊት ክብሎም እየ ማለት እዩ። ድሊት። ዘን are you sure you want to delete selected item? እዞም ሰሌክት ዝገበርካዮም ፋይላት ክትድልቶም ዲኻ፣ ርግፀኛ ዲኻ ኢለኒ ኣሎ። የስ፣ ኦኬ፣ ክድልቶም እየ እንድሕር ደኣ ተደጋጊሞም ምንም ኣየድልዩኒ ማለት እዩ። ኦኬ፣ ዘን ረእይዎም ዳፕሊኬት እዮም እዚኦም ማለት ዝተደጋገሙ። ስለዚ ዝተደጋገሙ ፋይላት እንድሕር ደኣ ሃልዮና ሞባይልና ቢዚ እዮም ክገብሩና ማለት እዩ። ስለዚ ኣብዚ ሪኢኹማ file cleaned, you recovered 1.4 GB of space። ንሕና ሪከቨር ዝገበርናዮ ሕዚ ፍሪ ዝገበርናዮ 1.4 GB እዩ ማለት እዩ። ስለዚ ኦኬ ኢልና ንወፅእ፣ ወይም ስካን ሞር ዳፕሊኬት ኢለና ኣሎ። ኦልሬዲ ስለ ዝወዳእና ኦኬ ኢልና ንወፅእ ማለት እዩ። ዘን ናዚ ኣፕሊኬሽን ሬት ገበርኒ ኢለና ኣሎ፣ ምንም ኣየድልየናይ። ኦኬ፣ ናይ ሎማዓንቲ ዝነበረና መደብ እዚ ይመስል። ብጣዕሚ እየ ዘመስግን። ብዘለኹሞ ሰላም ንክኾነልኩም ይምነየልኩም። Love you all. Thank you. Thank you.